سلام كبراتن كبرانن تخطاتلت مدب راديو برهان كما يتغنيو راديو برهان كابتو بي اف ام باند 97.5 ميجا هيرز كاب استوديو راديو لورا كتما زوريك زفنو ورحاو مدبا انه لومون نسمعتي تقمي زبلتو اب معلتاوي من نبابرونا بحفشا اب انتجريشن كاب فلاي ابركتون زلو ارستي حزامتي الله نايلوم رستي رئيسة متأممانن ويتاو التحساسبان ممعبال حق استروقحتي انتا يوم بخميكا كن ربح اللوم نخيل نزبل حتوتات تملس كخونيو قند أدالو تزارستي إساياس سحدقون وقحتا كيروسن كوينوم تساتفتون مستمكروون بمتأسسار رئيتوتاتو من حساباتو من أكافيلو مالو إزما دبزي كابتي بزوم زقرب نايمن لووات حبريتان تمهرتن تتأميغو زيتوس دايو مباركس أبتق أنت تحستو مدبنا قدم مسقارنا نزع تسعب درفي كنقابزوكم اتا درفي قدم مجماراقن مزخاخر لنا كبورات تخطاتلتي راديو برهان ملكفت كورونا فيروس بدرجة أوروبا ينهر سلازولو سويزرلاند خا أكالنا يزتريو بمخوانا قال توساق ترر زبالة ممرحتات أوتي أمهلاوا بزقات عمي كنحبر نفاتو سلازي ندحناتنا ندحنات كالوتن نتمام رحيتات كنا تكبر نلعبو دمت سبقرمو هاتي خدو بيتكي تروف زرمو تنتينكي يا دعرو دمزي ترموت عمو أنت ميلانو يا ميلانو ميلنا روح مسأل عندنا ميلنا عدا من صباخي دارتا بزيحة ميلنا
سأمتي اقرخي منتي لبخي أنت مرعت لخا ساقيركي محلخا ملنو ملنا مثل عابي شخا نسخي تأخلي عمن كعتا دعرو وحي خندي عودي دور دور من قدي زي بالكي أبادي قبرات بخوانانو كملكي بقدي أي عدي أي عودي نخفلهم بقدي سبكي قديف كيو زي كون وينوكي ميستي زحوي كندي حموتي عدي زحماتي أبوي كندي حموي حوي كم سبايي كم إرتراويان أبزع عدي مساعتنا أبزع سويز مساعتنا زقات من تشالنج سوي كأبدوتات كم يجرنا إنا خنسقرون نقل كم يجرنا إنا أفريت خنكون نقل كم حبرة السبن إحنا بهل لنا كم إرتراويان نخور علو نحبنا له بهل لنا تعراماتنا أموناتنا كل جزء وفياتنا نسرح مالتيو نتمرتون قرباتنا كنجبر كم نقل كأنا فلتينا قل بزح عنكفات مست زيت فلتو أنقا زيت فلتو بحلي زيت فلتو حبرة السب مخانقة يقاتمي بوزح جزء تي عنكفاتات سلازنا زي عنكفاتات زي حدا ممهر حدا تمهاراي زي كونه حسبنا حسب كن اللواوت انت يزقود لنا بخميك خنمولو نخيل زبل إنا كنزرارب مالت سياس حدقون وقحتان بتحد وقن نحنا خم إرتراويان كنقبر ندخلنا حساباتنا قل بقوبو خنقلت عين خيلن نزق ما يجرنا هنا خنا معبلو نخيل حدا بتحد مدايك أني تي رئيسة أمان النت كم يجرنا هنا خنا عب نخيل قالنا قن أين نتبارك أنينا مو نزق ما يجرنا هنا خنا عبيه نخيل زبل حبريتاتات كوبنايم سلتي مزلكم تعاق جيزي بفلاي وقحتان سياسنا بزوان زي اب يونيفرسيتي مهارو سلازلو اوكي هاراي كمزي اقدم استزربه نايلو محل رئيسنا رئيس متمان كم يغركا حساباتكا بتتدوليو سقات تغلص مالتي ادمينابتي زرزر محلافنا مجمريا رئيس متمان تاي مالتي كندريو كنتنا مالتي مخنياتو سبب زمسلو ترغمو خيلي لذي رسم التأمال مالت نزلي كان غير وي هذا برزنتيشن كله كاخل وي زغونه ناي سرع انترفيو كله كاخل زغونه يكون نجر زغونه حبرتسب كترخب كلفا نتسقات دول يدلخا نجر نختغلط دلو مغبار مالتي لك خمزي حدا سبورتنيا خوشو جمر ندحر كوينو قرب نفسو زمو دلو زغبر لك خم غيرنا خنوس زنخل مالتي إذا كمتي أرست واحد بقول له كمي قرنا إنا نزخنا هانسون خير
زرئ سمتئمان بحادة ليت ويكا بحادة معالت زمت بقتاي كونن قسيلكا بالممدم بكلن زمتسيو ስለዚህ እዚኦም ኣርባዕተ ብዚ ተቐይሶም ዘለኹ ኸኣን ንዓና ንርእሰ ምትእምማንና ክሕግዙና ዝኽእሉ ነጥብታት ኢለ ዘቕረብኩም እዩ ማለት እዩ እቲ ቀዳማይ ቀንዲ ኣገዳስን ዝኾነ ኣተሓሳስባኻ ምዕባይ ኣተሓሳስባና ልዕሊ ዝኾነ ነገር ንኽንወድቕን ንኽንዕወትን ዝፃወቶ ተራ ቀሊል ኣይኮነን ስለዚ እታ ቀዳመይቲ ክንገብራ ዘለና ኣተሓሳስባና ከነዕቢ ክንክእል ኣለና እሱ ብኸመይና ክነዕብዮ ቀፂልና ክንሪኢና ካልኣይ ስምዒታት ካብ ምቆፃር ኣብ ዝኾነ ይኹን ነገር ብስምዒት ተደሪኽካ ትገብሮም ነገራት ናብ ውድቀት ከውድቑካ ክእሉ ወይ ከዓ ናብ ዓወት ከውድቑካ ስለ ዝኽእሉ ስምዒታትካ ኣነፂርካ ምልላይ ማለት እዩ ሳልሳይ ብዛዕባ ነብስኻ ምሕሳብ ሓንሳብ ደቂ ሰባት ኣነ ኣብ ነብሰይ ኣይግደስኒ ወይ ብዙሕ ኣብ ኣከዳድነይ ወይ ከዓ ኣብ ፅሬተይ ኣይግደስኒ ዝብል ሰብ ክህሉ ክእል ግን ኢንዳይሬክትሊ ወይ ከዓ ብተዘዋዋሪ ኣብ ነብስና ግን ኣብቲ ናትና ርእሰ ምትእምማን ዘውድል ምዃኑ ወይ ከዓ ማዕረ ክንደይ ንዕኡ እንተዳ ተላቢስና ኢኻ ማዕረ ክንደይ ንቅድሚት ከሰጉመናን ወይ ከዓ ከዕብየናን ከም ዝኽእል ከዓ ቀፂልና ክንሪኢና ማለት እዩ እቲ ናይ መጨረሻን ኣገዳሲ ኢለ ዝጠቕሶ ከዓ ዕላማ ምውጣን ከምኡውን ሃንደበትነት ወይ ከዓ ሪስክ ምውሳድ ማለት ኣብ ዝኾነ ይኹን ግዜ ደቂ ሰባት ብብድሆታት ወይ ከዓ ብቻለንጅስ ዝተኸበብና ስለ ዝኾንና ዝኾነ ዘይትፈልጦ ነገር ሓድሽ ከጋጥመካ ከሎ ሪስክ ክትወስድ ክትፈርሕ ይብልካ ብፍርሒ ኣብ ዓወት ክትበፅሕ ስለ ዘይትኽእል ሪስክ ንክትወስድ ከዓኒ ድልው ክትከውን ኣለካ ማለት እዩ ኣብ ተቐዳመይቲ ሓሳብ ክሓልፍ ኣተሓሳስባኻ ምዕባይ እዚ ነገር እዚ ብኸመይ ኢና ክነዕብዮ ንኽእል እቲ ቀዳማይ ኣብዚ ምፅኦ ዘለኹ ኣሉታዊ ኣተሓሳስባኻ ምልላይ ተቐዳመይቲ ነገር ናብ ሓደ ቦታ ክትበፅሕ እንድሕር ኮንካ ሓንቲ ስጉምቲ እያ ትድልየካ ስለዚ እስኻ ኣተሓሳስባኻ ንኽትዕቢ እንተደኣ ኮንካ እቲ ንዓኻ ንቅድሚት ክትስጉም ዘይኽእለካ ዘሎ ነገር ኔጋቲቭ ዝኾነ ኣተሓሳስባኻ ኣለሊኻ ክትፈልጦ ክትክእል ኣለካ እሶም ከዓ ብኸመይ ክንገልፆም ንኽእልና እዚ ክገብሮ ይክእልኒ ዝብል ኣብ ርእስና እነሻዕ እንተደኣ ተደጋጊሙ ንዓና ንቅድሚት ከይንስጉም ክሕዘና ስለ ዝኽእል ነዚ ፅቡቅ ጌርና ኣጥዒና ክንፈልጦ ክንክእል ኣለና እቲ ካልኣይ ክወድቕ እየ ወይ ከዓ ዓወት ኣይክዕወትን እየ ዝብል ፍርሒ ክህልወና የብሉ እዚ ከዓኒ እቲ ኣሉታዊ ዝኾነ ኣብ ርእስና እንዳተደጋገመ ዝመፀና ኣሉታዊ ተሓሳስባ ማለት እዩ ሳልሳይ ከዓኒ ኣብ ዙርያኻ ዘለዉ ሰባት ምፍራሕ ወይ ከዓ ወላ ሓደ ዝሰምዓኒ የለን ንዓይሲ ኣቓልቦ ዝህበኒ ሰብ ኣይክረክብን እየ ዝብል እዞም ሰለስተ ነጥብታት እዚኦም መመሊሶም ኣብ ርእስና እንተደኣ ተደጋጊሞም ናብ ውድቀት ከሕልፉና ወይ ከዓ ከምርሑና ስለ ዝኽእሉ ነዚኦም ብደቂቕ ክንፈልጦም ክንክእል ኣለና እዚ ምስ ፈለጥና ክንታይ ኢና ክንገብር ዘለና ልክዕ ከምቲ ቀዲመ ዝበልኮ ዕላማኻ ንክትበፅሕ ሓንቲ ስጉምቲ ስለ ትጅምር ትጌጋኻ ወይ ከዓ ንዓኻ ንኸይትምዕብል ንቅድሚት ንኸይትኸይድ ዝድርኸካ ዘሎ ነገር ኣለሊኻ እንተፈሊጥካ ከዓኒ ዳርጋ እቲ ፍርቂ ናይቲ ሶሉሽን ረኺብካ ኣለኻ ማለት እዩ እቲ ኣሉታዊ ተሓሳስባናትና ኣለሊና ኣለና ኣብ ምንታይ ድኽመትና ፈሊጥና ኣለና እሱ ኸ ብከመይ ከነመዕራርዮ ኣለና ኣሉታዊ ተሓሳስባና ናብ ኣወንታዊ ምኽያር እዚ ብኸመይ እቲ ዝነበረና ፍርሒ ኣይዕወትኒ ኣይክብሎኒ ሰባይ ክሰምዓኒን ዝብል ዝነበረ ኔጋቲቭ ዝኾነ ብርእስና ዝመላለስ እዚ ክፍቱነ ኢልካ ክትብገሰሉ ክትክእል ኣለካ ክትፍቱነ እንተደኣ ኢልካ ከዓኒ ዘይገበር ነገር ከምዘየለ ክትኣምን ክትክእል ኣለካ እንተፅዒረ ክዕወት እየ ደጋጊመ እንተደኣ ኤክሰርሳይዝ ወይ ከዓ እንድሕር ተላማሚድዮ ዘይዕወተሉ ምክንያት የለን እንተደኣ ተዓዊተ ከዓ ብዙሕ ሰባት ጎነይ ደሎ ክሰምዓኒ ኣቓልቦ ከዓ ክህበኒ ኢልካ እቲ ዝነበረ ኣሉታዊ ተሓሳስባኻ ንኸይትምዕብል ዝዕንቅፀካ ዝነበረ ነገር ናብ ናትካ ኣወንታዊ ተሓሳስባ ቀይርካ ከዓ በዚ ነገር እዚ ኣተሓሳስባኻ ይዕቢኻ ናትካ ርእሰ ምትእምማን ቁጥር ክብ ተብል ማለት እዩ ሳልሳይ ኣብ ኣወንታ ኣተሓሳስባኻ ኣሕይልካ ምስራሕ ንሕና ደቂ ሰባት ብተፈጥሮ ሓደ ኔጋቲቭን ፖዚቲቭን ነገራት እዩ ኣብ ርእስና ዝመፀና ምክንያቱ እቲ ሓደ ንፅቡቅ መርሓና እቲ ሓደ ከዓ ናብ ሕማቕ መርሓና ማለት እዩ እዚ ከዓ ዝኾነሉ ኣብታ ሓደ ፀቂጥና እንተሰሪሕና ናብቲ ፀቂጥና ንሰርሓሉ ዘለና ነገር ኢና ከዓ ንወድቕ ስለዚ ንኣሉታዊ ኣተሓሳስባኻ ግዜ ክትህቦ የብልካ እቲ ኣሉታዊ ኣተሓሳስባኻ እንድሕሪት ገዲፍካ ኣብቲ ንዓኻ ኣሉታዊ ኣወንታዊ ኣተሓሳስባኻ ዘሎ ስዒትካ ወይ ከዓ ግዜ ሂብካ ክትሰርሓሉ ክትክእል ኣለካ እዚ ከዓ እንታይ እዩ ልዕሊ ዝኾነ ነገር ኣለሊኻ ኣለኻ መጀመርያ ንዓኻ ዝመላለሰካ ደሎ ንኸይትምዕብል ንኸይትዓቢ ዝገብረካ ደሎ ነገር
ንዑ ገዲፍካ ነቲ ፖዚቲቭ ዝኾነ ናትካ ነገር ኣተሓሳስባኻ ግዜ ሂብካ ክሰርሓሉ ትኽእል ኣለካ ካልእ ምስ ኣወንታዊ ኣተሓሳስባ ዘለዎም ሰባት ርክብ ምግባር ብፍላይ ንዓና ንኤርትራውያን ዳርጋ ብሓባር ኢና ንነብር ምክንያቱ ኩልና ከም ስድራ ቤት ኮይና ስለንነብር ኩሉ ምሳኻ ዝቐረበ ሰብ ናትካ ፅቡቅ ወይ ከዓ ንዓኻ ንምዕባለኻ ዝሓስብ ሰብ ማለት ኣይኮነን ወላ ዓድካ ክኸውን ይኽእል ብዘየገድስ ካብ ኣባል ስድራ ቤትካ ክኸውን ይኽእል ብዘየገድስ ስለዚ ኣወንታዊ ሓገዝ ምዝህቡካ ሰባት ብቐፃሊ ርክብ ምፍጣር ማለት እዩ ምክንያቱ እቲ ሰብ ኣብ ዝኾነ ይኹን ነገር ንኣብነት ሓደ ፕሬዘንቴሽን ወይ ከዓ ሓደ ፕሮጀክት ሰሪዕካ ንሓደ ሰብ ከተሪኦ ከለካ ብጣዕሚ እዚኣ ፅብቕቲ ጌርክያ ግን ከምዚኣን ከዓ ትተርፈካ ኣላ ብከምዚኣ ክትብላዕ ትኽእል ኢኻ ንዝብለካ ሰብ ኣብቲ ርእሰ ምትእምማን ናትካ እንታይ ይገብር ኣሎ ዓብ ተራ ስለ ዝፃወት ዘሎ ምዞም ፖዚቲቭ ኣተሓሳስባ ዘለዎም ሰባት ከዓ ዝያዳ እቲ ናትካ ኔትወርክ ምዕባይ ማለት እዩ ካልእ ካብ ኣሉታዊ ኣተሓሳስባ ዘለዎም ሰባት ምርሓቅ መብዛሕትኦም ሰባት ንክትፃወት ድዩ ናብ ካልእ ደረጃታት ክሰኺዱካ ነገራት ንዓኻ ንግዚኡ ደስ ዝብሉካ ነገራት እንዳቕረቡ ኣተሓሳስባኻ ቆይሩካ ክእል እዮም እንተደኣለሊኻዮም እዞም ሰባት እዚኦም ከዓ ብቐፃሊ ምስኦም ክትራኸብ ዘይምኽኣል ወይ ከዓ ካብኦም ምርሓቅ ማለት ካልእ ዓድካ ክኸውን ይኽእል ኣባል ቤተሰብካ ክኸውን ይኽእል ኣሉታዊ ኣተሓሳስባኻ እንድሕር ዘዘኻኽረካ ኮይኑ ከምዚ እኮ ጌርካ ነርካ ከምዚ ትዝክሮ ዲኻ እንዳበለ ቁስልካ ዝጎዳእካ ሰብ እንተደኣልዩ ብዘየገድስ ዓድካ ክኸውን ይኽእል ቀረብካ ክኸውን ይኽእል ካብዚ ሰብ ዝኸኣኒ ተቕሊልካ ክትርሕቅ ክትክእል ኣለካ ተቕሊልካ ክትርሕቅ ኣለካ ክብል ከለኹ ሰላምታ ምግዳፍ ወይ ካልእ ርክባት ምግዳፍ ማለት ኣይኮነን እቲ ዘለካ ውጥን ንክትገብር ዝዕንቅፈካ ስለ ዝኾነ ካብዚ ነገራት ዝኸኣኒ ተኣሊኻ ናብ ንዓኻ ከማዕብለካ ድኽእል ምስቶም ኣወንታዊ ኣተሓሳስባ ዘለዎም ሰባት ዝያዳ ክትራኸብ ምፍታን ማለት እዩ ካልእ ተውህበታትካ ምልላይ ማለት እዩ ልዕሊ ዝኾነ ነገር እንታይ እዩ ክትፍትን ዝኾነ ነገር ክትፍትን ፅቡቕ እዩ ግን እስኻ ኣብ ምንታይ ተውህበኻ ኣብ ምንታይ ኢኻ ከተድምዕ ትኽእል ኣለሊኻ እንተ ደኣ ሰሪዕካሉ ናትካ ሰልፍ ኮንፊደንስ ወይ ከዓ እቲ ርእሰ ምትእምማን ናትካ ብዝያዳ ክውስኽ እዩ ምክንያቱ ከም ትሰርሖ ናትካ ተውህቦ እውን ውሽጣዊ ድሌት ከም ዘለካ ስለትፈልጥ ብዕቱብ ክትሰርሓሉ ስለትኽእል ኣብቲ ተውህበታትካ ግዜ ሂብካ ከዓኒ ምስራሕ የድልየካ ማለት እዩ ኣብዚ ከዓ ብዙሕ ሆቢስ እንተ ደኣ ክትገብር ክኢልካ ወይ እንድሕር ትፈጥር ክኢልካ እውን ምስ ብዙሓት ሰባት ከራኽበካ ስለዝኽእል እዚ እውን ከም መመራፂ ውሰድ ከኣል እዩ ማለት እዩ ካልእ ብነብስኻ ምሕባንን መመላእቲ ሓሳብ ምቕባልን ዝኾነ ይኹን ሰብ ንዓኻ ናትካ ስራሕ ክድንቐልካ ወይ ከዓ ክውድሰካ ኢልካ ኣይክትፀብቅ ብዝረኸብካዮም ንኣሾ ዓወታት ሓጎስካ ክትገልፆ ክትክእል ኣለካ እታ ሓጎሳትካ ከዓ ብፍሽኽታ ዝኾነ ነገር ዋላ ምስ ፀላኢኻ እውን ፍሽኽ እንተደኣ ኢልካ ትሰብሮ ስለዝኾንካ እቲ ዘለካ ፍርሒ እቲ ዘለካ ቅንጡይነት እውን ብኡ መጠን ስለዝዓቢ ዓወታትካ ብዝግባእ በዓልካ ክትፅምብሎም ክትክልለካ እንደገና ከዓኒ ብፍሽኽታ ከዓ ከተሰነዮም ክትክእል ኣለካ ዝኾነ ይኹን ሰብ ሓሳባት ከቕርበልካ ክእል እዩ ሓሳባት ከዓኒ ሃናፂ ዝኾነ ነቐፌታ ማስ ንዓኻ ንቅድሚት ክሰጉመካ ዝኽእል ነገራት ከቕርበልካ ከሎ ብኣወንታዊ ምቕባልን ፅቡቅ ግብረ መልሲ ይቐኒየለይ ብጣዕሚ ከም ሓጋገዝካኒ ብጣዕሚ እየ ዘመስግነካ ኢልካ ከዓኒ ኣወንታዊ መልስን ካልእ ግዜ ከዓ ከምኡ ዓይነት ርእይቶ ንክህበካ ምድፍፋእ ማለት እዩ ስለዚ እዚአን እተን ኣተሓሳስባኻ ከተዕብየለን ትኽእል ዝበልናየን ነገራት እዘን ዝጠቐስኮነ እዮም ማለት እዩ ካልእ ኣብቲ ካልኣይ እንተደኣ ከይድና ስምዒታትካ ምቁፅፃር ስምዒታትና ሓንሳብ ናብ ውድቀት የምርሑና እዮም ንኣብነት ፍርሒ እንተ ደኣ ኣለካ እቲ ስኻ ትደልዮ ዘለካ ነገር ብግቡእ ክትበፅሖ ይትኽእል እዩ ምናልባት ድሒራ ወጋሕታ ክትገልፆ እያ ድሕሪ ፍርሒ ኣለካ እቲ ስኻ ክትብሎ ዘለካ ነገር ብግቡእ ክትገልፆ ኣይትኽእልን ኢኻ ስለዚ ናብ ውድቀት የብለካ ኣሎ ማለት እዩ እቲ ሰብ እውን ኣብ ቅድሚ ሰብ እውን ተቐባልነት ክትረክብ ኣይትኽእልን ፍርሕኻ ብኸመይ ኢኻ ከተወግዶ ትኽእል ንኣብነት ኣብ ፕሬዘንቴሽን እዩ ዘሎ ሰብ እዚ ፍርሕኻ ኣሎ እንታይ ክገብር ይኽእል ምናልባት ዕሚቑ ከተንፍስ ይኽእል ወይ ከም ሓደ ሕክያ ዝኾነ ነገር እውን ንመኽፈቲ ዝኸውን ነቲ ስቕታ ንምስባር ተባሂሉ ዝኾነ ነገር ክገብር ይኽእል እንደገና ከም ምንቅስቃስ እውን ገለ ገይሩስ ነቲ ፍርሒ ዘሎ ናቱ ክሰብሮ ይኽእል እዩ ማለት ካልእ ርእሰ ተኣማንነት ኣብ ሓደ ለይቲ ከም ዘይመፅእ ፈሊጥካ ዓቕሊ ምግባር ኣነ ከምዚ ክኸውን ኣይክእልኒ ኣነ ተውህበ የብለይ ናይ ከምዚ ዓይነት ሰልፍ ኮንፊደንስ የብልን ዋላ ሓንቲ እኮ እየ ክዛርብ ደይክእል ሓሳባተይ ክገልፅ ኣይክእልኒ ኢልካ መመሊስካ ነብስኻ ከተትሕታ የብልካን እዚ ብኸመይ ክንርድኦ ንኽእል ኢና ሰልፍ ኮንፊደንስ ወይ ከዓ
ርእሰ ምትእማን ልክዕ ከም ስፖርት እዩ ብምልማድ እዩ ዝመፅእ ስለዚ እዚ ምዃኑ ኣሚንካ ከዓኒ ፅዒካ ብምልማድ ከተትርዮ ብሓደ መዓልቲ ወይ ብሓደ ለይቲ ከም ዘይመፅእ ፈሊጥካ ከዓኒ ዓቕሊ ምግባር ማለት እዩ ካልእ ሚዛንካ ምሕላው ዕላማኻ ንክትሃርም ዘድልየካ ግዜ ኣትሒትካ ዘይምግምጋም እዚ ሓደ ካብቶም ንርእሰ ምትእማናትና ከጉድሉልና ዝኽእሉ ኢለ ገሊፀ ዘለኹ እስኻ ዕላማ ወጢንካ ኣለኻ ነቲ ዕላማኻ ክትውጥኖ ግን ሓፂር ግዜ እንተደኣ ሂብካዮ ኣብዚ ሓፂር ግዜ ዘይክትበፅሖ ትኽእል ኢኻ እንተደኣ ብግቡእ ተዘይተዳሊኻ ኣሎ ከዓ ኣብ ቅድሚ ሰብ ምስከድካ ወይ ዝኾነ ሕቶታት ምስ ቀረበልካ ብግቡእ ምልሶ ስለዘይትኽእል ርእሰ ምትእማናትካ ከዓ ብኡ መጠን ስለዘጉድል ግዜኻ ብግቡእ ትጥቀመሉን ወይ ከዓ እቲ ዝግባእካ እቲ ዕላማ ክትሃርሞ ደልይካ ዘለካ ግዜ ከዓኒ ግዜ ኣትሒትካ ዘይምግምጋም ማለት እዩ ካልእ ምስ ካልኦት ሰባት ምውድዳር ምውጋድ እስኻ ንዓኻ ንሓጎስ ክፈጥረልካ ንቐፃሊ ምዕባላታትካን ክትሓስብ ኣለካ እምበር ክስቶ ከምዚ ገይሩ እንዲ ኣነ ከዓ ክስቶ ከምዚ ክገብር እየ ኢልካ ምስ ትብገስ እስኻ ከዓ ምስ ዘይትገብራ ብኡ መጠን እቲ ሰልፍ ኮንፊደንስ ናትካ ከዓ ክውሕድ ወይ ከዓ ክወድቕ ስለዝኾነ ምስ ሰባት ምውድዳር ክትገድፍ ኣለካ እስኻ ነብስኻ ኣነ ከምዚ ክገብር እየ ከምዚኦም ዝገበርኩ ከዓ ፕላን ድሕሪ ፕላን እንዳገበርካ ነብስኻ ከተዕቢ ጥራሕ ክትፍትን ኣለካ እምበር ምስ ካልኦት ተወዳዲርካ እሞ ከዓ ከም ደቂ ሰባት ሓደ ይክዕወት ሓደ ቀዳማይ እቲ ካልኣይ ክወፅእ እዩ ስለዚ እሱ ስለዝቀደመካ ማለታን ሰልፍ ኮንፊደንስ ናትካ ከይትሕድ ምስ ሰባት ምውድዳር ብዙሕ ኣገዳሲ ይኮነን ካልእ ፍፁም ሰብ ከምዘየለ ምእማን ካብ ጌጋ ከዓ ኣመሃር እስኻ ዝኾነ ይኹን ሰብ ሰልፍ ኮንፊደንስ ወይ ከዓ ርእሰ ምትእማን ዘለዎ ሰብ እንተደኣ ርኢኻ እዚ ተዋሂብዎ እንዲሁ ብጣዕሚ ሰልፍ ኮንፊደንስ ኣለዎ ኣነ የብለይን ገለገለ ኢልካ ብዙሕ ክትሓስብ የብልካ ስለዚ ፍፁም ሰብ ዝበሃል የለን ብፕራክቲስ ብምልማድካ ክትብፃሕ ስለዝኽእል ፅዒትካ ክትሰርሕ ኣለካ ካብ ጌጋኻ ከዓ እንደገና ክትምሃር ኣለካ ጌጋኻ ኣብ ዘየድሊ ነብሰ ምትሓትን ኣብ ዘየድሊ ምስትምሳልን ክወስደካ ክኽእል የብሉ ካብ ጌጋኻ ክትምሃር ንቅድሚት ክስቡም ክእልካ ኣለካ ብኡ መጠን ከዓ እቲ ናትካ ሰልፍ ኮንፊደንስ ከዓ ካብ ጌጋኻ ምምሃር ክምህረካ እዩ ማለት እዩ ካልእ ኣብ ትገብሮም ነገራት ፍፁም ምዃን ዘይምትላይ ፍፁም ክትከውን ደሊ የብልካ ምክንያቱ ፍፁም ዘይምዃንካ እንተደኣ ናትካ ሰልፍ ኮንፊደንስ ዘትሕተካ ኣሎ ኮይኑ ፍፁም ሰብ ዝበሃል ሰብ ከምዘየለ ፈሊጥካ ከዓኒ ካብዚ ነገር እዚ ክትርሕቕ ኣለካ ማለት እዩ እቲ ካልእ ብዘለካ ምዕጋብ ንኡሽተይ ዓወት ትኹን ዓባይ ዓወት ትኹን እስ ንዓኻ ትዕግበካ ወይ ከዓ ብዝኾነ ይኹን ነገር ዘለካ እስኻ ብኡ መጠን ሓጎስካ ሙሉእ ክኸውን ኣለዎ ክትዓግብካ ክትክእል ኣለካ ብድሕሪኡ ዕግበት እንድሕር ኣለካ ካልእ ነገር ከዓ መይስካ ክትውጥን ክትክእል ኣለካ ስለዚ ብዘለካ ምዕጋብ ከዓ ሓደ ኣገዳሲ ባእታ እዩ ናብቲ ሳልሳይ ነጥቢ ብዛዕባ ነብስኻ ምሕሳብ እዚ ቁሩብ ከም ንእሽተይ ባእታ ኮይኑ ክረአየና ክእል ግን ዓብ ፅልዋ እዩ ዘለዎ ንኣብነት መዓልታዊ ፅሬትካ ምሕላው እስኻ ዝኾነ ይኹን ርክብ ፕሬዘንቴሽን ክኸውን ይኽእል ናይ ስራሕ ኢንተርቪው ክኸውን ይኽእል ኣብ ዝኾነ ኣኼባ ክትሳተፍ ትኽእል ወይ ዝኾነ ፕሮጀክት ክትሰርሕ ከለካ ኣብ ቅድሚ ሰባት ክትቀርብ ፅሬትካ ዝሓለኻን ኣከዳድናኻ ስሩዕ ዝኾነ እንተደኣ ኣሊካ ብኡ መጠን ከዓ ናትካ ሰልፍ ኮንፊደንስ ከዓኒ እንዳበረኸ እዩ ዝከይድ እንተደኣ ፅሬትካ ዘይሓለኻ ኣከዳድናኻ ዘይስሩዕ እንድሕር ኮይኑ ምስቶም ትረኽቦም ዘለካ ሰባት ጥቓኻ ኮፍ ኢሎም ደለዉ ርኢኻ ኣብ ክንዲ ናትካ ሰልፍ ኮንፊደንስ ተትሕትን ከምዚኣ ክገብር ነርኒ ኢልካ ኣብ ዘየድሊ እንተታት እንተኣቱ እስኻ መዓልታዊ ፅሬትካ ክትሕሉን ኣከዳድናኻ እውን ዝግባእ ስሩዕ ክትገብሮን ተመራፂ ካልኣይ ኣካላዊ ምንቅስቃስ ምዝውታር ኣካላዊ ምንቅስቃስ ምዝውታር ኣብ ዝኾነ ይኹን ሂወትና ሓጋዚ እዩ ንኣብነት ኣብ ጥዕናና ይኹን ኣብ ፊዚካል ፊትነስ ናትና ይኹን ልዕሊ ዝኾነ ነገር ኣብ ኣተሓሳስባና ወይ ከዓ ኣብ ሜንታሊቲ ብዙሕ ፅልዋ ኣለዎ እስኻ ብዙሕ ፕራክቲስ ብዙሕ ስፖርት እንድሕር ትገብር ኣለካ ኮንካ ብኡ መጠን ከዓ እቲ ናትካ ሰልፍ ኮንፊደንስ ከዓኒ ይበዝሕ ማለት እዩ ስለዚ ምንቅስቃስ ኣካላዊ ምንቅስቃስ መዓልታዊ ክትዘውትር ኣለካ ወይ ከዓ ብዝተሰርዐ መገድታት ከዓ ክትገብር ኣለካ ካልእ እኹል ግዜ ምድቃስ እስኻ ብዝኾነ ይኹን ነገር ስራሕ ከምዚ ፅባሕ ስራሕ እንድሕር ኣለካ ሎሚ ፅቡቅ ጌርካ ተዘይደቂስካ ወይ ከዓ ንድቃስ ግዜ እንድሕር ተዘይሂብካዮ ከምቲ ትኽእልዮ ከምቲ ክትኮነ ትኽእል ስለዘይትኸውን ብኡ መጠን ከዓ እቲ ሰልፍ ኮንፊደንስ ናትካ ክውሕድ እዩ ስለዚ እኹል ናይ ግዜ ድቃስ ምውሳን ማለት እዩ ሳልሳይን ናይ መወዳእታን ዕላማ ምውጣን ከምኡውን ሃንደበትነት ምውሳድ ሃንደበትነት ወይ ከዓ ሪስክ ምውሳድ ማለት እዩ ቀዳማይ ክንገብሮ ዘለና ንእሽተይ ክንበፅሖ ንኽእል ዕላማ ክንውጥን ክንክእል ኣለና ሓደ ዓብ ዕላማ ወይ ከዓ ሓደ ገይርዎ ኢልካ ዓብ ዕላማ
ወይ ከዓ ውጥን ምውጣን ናብ ውድቀት ከብለካ ስለዝኽእል ብኡ መጠን ከዓ ፍርሕር ፈጥረልካ ስለዝኽእል ሰልፍ ኮንፊደንስ ካብ ብኡ መጠን ከይጎድል ንእሽተይ ዝኾነ ክትበፅሖ ትኽእል ነገራት ውጥን ምውጣን ከዓኒ ዓብ ሓጋዚ ማለት እዩ ካልእ ንሓድሽ ብድሆ ክዕወተሉ ኢልካ ሃንደበትነት ምውሳድ ወይ ከዓ ሪስክ ምውሳድ ማለት እዩ ኣብ ዝኾነ ይኹን ነገር ሓድሽ እስኻ ዘይትፈልጦ ነገር ብድሆ ዘጋጥመካ እዚ ክዕወተሉ ኢልካ ሪስክ ክትወስድ ኣለካ ኣነ ይፈልጣኒ እዚኣ ከምዚኣ ስለ ዝኾነ ክወድቕ ወይ ከዓ ክዕወተላ ኢልካ ካብ ፈሪሕኻ ስቕ ትብል ሪስክ ክትወስድ እንተደኣ ትኽእል ኮይንካ ከዓኒ ብኡ መጠን ሰልፍ ኮንፊደንስ ናትካ ከዓቢ ዝዓበየ ተኽእሎታት ኣሎ ማለት እዩ ናይ መጨረሻ ነጥበይ ኣቐሚጠ ኣለኹ ንኻልኦት ሰባት ክትሕግዝ ድልኡ ምዃን ማለት ንኻልኦት ሰባት እንተደኣ ሓጊዝካ ልዕሊ ዝኾነ ነገር እስኻ ባህታ ክስማዓካ እቲ ሰብ ከኣባኻ ዘለዎ ኣረኣያ ፅቡቕ ኣረኣያ ከዓቢዩ ብኡ መጠን ከዓ እናቱ ኣቀራርባ ምሳኻ ዘለዎ ኣቀራርባ ክፅብቕ ስለ ዝኾነ ፅቡቕ ኣቀራርባ ዘለዎ ሰብ እንተረኺብካ ከዓ እስኻ ናትካ ኣቀራርባ እውን ትደልዮ ነገር ከዓኒ ከም ትደልዮ ክኾነ ይኽእልካ ስለትፅበ ብኡ መጠን ከዓ ሰልፍ ኮንፊደንስ ናትካ ይብርኽ ማለት እዩ ምናልባት ሓንቲ ሕቶ ክሓተት ካብዛ ናይ ሪስክ ምውሳድ ክትብልን ከለኻሲ ምናልባት ብኻልእ ኢንተርፕሬት ከይትግበር ንኩሉ ነገር ህሩግ ኢልካ እተዎ ማለት ኣይመስለንን ቅድሚ ነገር ምግባርና ክንግምግሞ ኣለና ክንፈልጦ ክንክእል ኣለና ብዛዕባ እቲ ክንገብሮ ዘለና ነገር ኣፍልጦ ክህልወና ኣለዎ ዘን ብድሕሪ ብፍርሒ ክኸውን የብሉን ትንውስኖ ውሳነ ምናልባት ኣብ ኣቁርባ ነፅራ ሕጂ ሪስክ ክብል ከለኹ ማለት ኣብ ዘይትፈልጦ ነገር ስኢልካ ሃንደበት ምእታው ደይኮነሲ ኣብ ክንድስኻ ጌና እዚኣ ኣይፈልጣነ ወይ ገለኢልካ ካብ ምፍታን ዓዲ ምውዓል ነቲ ዘጋጥመካ ዘሎ ብድሆ እንታይ እዩ ብደቂቕ ፈሊጥካ ባዕልኻ ኢንቨስቲጌት ጌርካ ማለት እዩ ዝኾነ ይኹን ነገር ስጉምቲ ክትወስድ ክትክእል ኣለካ ጌና ኣይፈልጣነ እዚኣ ወላ ሓንቲ ሰሚዕያ እውን ኣይፈልጥን እየ ከምዚኣ ነገር እውን ርአ ይፈልጥን እየ ሰሚዐ ይፈልጥን ኢልካ ኣብ ክንዲ ኢድካ ጣምቢርካ ስቕ ትብል በቲ ዘለካ ዓቕሚ ናትካ ተደሪኽካ ግን ሪስክ ንክትወስድ ድልው ክትከውን ኣለካ ማለት እየ إسحاقي من البات أنا نايب حكي مالسي كمزي مجمرتا نازي مدب زغن عينت مدب قبروا لنا عيو جزا خنبكم كلنا وي حلفنت كنبكم كلنا بغندز إذا أكل تداليكم كتمسيكم زبل حساب بين برنن هي تحت إرجزي تجزي إذا حجة قريب كيزل خاجن أزيو عميو نبزحت كبانا كل مهارلو نخل أقداسي يو كوينا رخيبيو زجرا من النجار نتايو إذا كل خط أقصد أنا حمدبات نتي أقدمنا بخمسة عينة عمق بزي بلا من قدي أقدمنا تزراريبنا لوزنا برنا يخامليس كدرعي غير كلنا بت ساينساو من قدي غير كاس نخلاتنا خمس بتسح غير كايو إذا بزعبا زنبسخا من معبال زبل زنبرا أبزح لفست نبسخا معبل تخينو حدا سبسي هو أنا خقبر خلي خبلا لو ويلنا نزارب نيرنا حجي سخاب ماليس كاوسيخ كلنا كم أبنت بعواز مزنا تلاو مخانو أكيدا خفت مرت كم زلك زحبر كناهم مكيلا كم أبنت بنفسه جميرو أنا مجمرت أنا سمعت أقول لي رح جبر كمهرة لني لدوش كمهرة لني لحسب نيره كم عرفت يجينا بكم يوصلون مثل زينا ورو قدي في يوم نبتنا عيك مرحني مسايك خيد زق السبت راح زنبي له يبلنا نيرو زق أجبط يونتي كتب لنا نتي السوق قدي مزدقصه صبوت شبتي كتب لنا تاني مالتيو أبنى بسخا مئمان أزرع أقداسو مخان إخا قلتلنا سنيخا سلازي أنا بوغني أزيو مخنياتو تقند نزي هرستزخنا العلز قبرنا نقرن تايو وزح جيزي نحنا كم إرتراويان ولا مس حلفتنا ديو قال وي مس وهاب تسرح ديو واتراك اللوانا خلو تي نحنا أنا إلنا سلازي نزارب كمز أنا مبال سنبسخا متعباي كوينو سلسم معنا وزح جيزي تقالو تاون أون تاون بحرياتنا كانت أيو تتباهي الناس ولا كنزارباي نخلينا ويك أسرح أنت أخذ تدل مستوى الناس زخونة إلنا سوق نبل وين تاي كتب مهار تدل مستوى له زخونة نبل حجي اتيناتنا وش قوي دليت بقلت يكون فلت مخال أزيو أقداس مقاوني إخا قلت كلنا تانيخا أزيو أقداسي إنعي من الوقتهم قالوت وقحتا أقدم حيث تانيخا نيسياس أدي خمي مالك كأوي كم دي أيكم بحركة ملؤلؤ ويكتحطوا تدلي نقرت له عدل كبكم كتزاق تحطوا توليكم من إسياس ويون ما ملأتها خم دي زبهال توليون إسياس جن أزينا أنا مسكنك كبزاق قدامي
يا أنا كم بقاس يا قريب لو مغنياتو أكت ديسكاشن بعمق زبالة نزارة بقولوا نخلي ناس زبل الناس لزلني زيادة دعمق خريدي مالتي. أوكي فيبو زارب دلي خنيركي هو ناي بحق بتعمي صبو بريزنتيشن قبل كايله إذا أرست بتعمي important لزخونة und تي حسبت زقرب كايوسي ناي بحقي كم مخانو ناي بحق خرج قبص دلي بدويتش حانتن تاي تبهال ام شور تفلتوا ايخم فيرسين باس فير دينكن بهال نحنا سيت نحسبو إنا يبهال نو حجي ناتنا حسابات ناتنا تنقبرو خاني يوز انصر هاندلونغن نو نتقبرو كابناتنا حسابات سلازخونه حساباتنا نخنقير ناي بحقي أقداسيو إذا خاني بقليلو زي كونس كنت زبالكايو قصالي إذا كل نجارات ندم لنا معلتو نحسبو لنا كمزي حنسب لو ويتنا زغير نجار يكونن مثلني ان فخ كنسر حلو لنا كونيلنا حساباتنا خنقير دحر انت حساباتنا دغيرنا مسكدنا ات نغبرو خاني مست حساباتنا زخيد يخون سو مدلايت رايز يكونس كنا تغبرو لنا أبردانك تصبو بتعمل تصبو presentation أنا بوغاني أزي زمسكن قراربا حصر زبالن غلاصن كم حتى زمصقن انتالني ابرئس يخلق زمصو سلامنتاي ناي حبراوي مغلصينا خوينو نيرتراوያን እዚ رئيس متئممان مقدار دينا خنبلو ويس بنصارون زرئ له خمزي تحتنا ان حسبو ززهبونا ناي مقسام لمز زترنا لنا كتطبو بدل خاطر تخون من البات تنق انت تقلصلنا دس مبلني تنق ابكم زبصحنا ارتراوያን انتايو ابت حبرتسبنا زلنا التحاحزاوي التعبابيا بحل ديو تزتغعزنا غعزنا بعلو تمراص ايكون انبر وتي كاب دنبنا وي كاب غزانا وصينا حساب ابز زلنا بوتا كنبصح زحلفنا مسجدلات ونكخون يخيل سلازي ابزي انقرب تنكف انت تبل ما تسب بوحدو طنقي نايتي رئيس متئممان زغدلو مخنياتات فريطو كابو نخوصي انتاي انت غبره محاشه ابز بالكن ملس كبليه بزترفه اساس ازي زمسكن غلاصيه يغنل ابزنتاي مسيلكا مجمرا كلاتنا خم نفلتو اتعاويانا قرب ترد بليوانا كنا قرعو خلنا كنجمبر كلنا سي قدف زي اخي تكبر زي جيجا اندا تبهلنا ينعبينا اجي اسو حدا كابتي زعابي نعنا بقالوتاو صلونا نغري مخنياتو اب عنكلنا يتسدراينا نبر نحنا انا خمس دلنا يدي كنا سي تسدرانا بزاززنا انا نخيل ابزي حجي يغني لكم سلاز ذكركاني كنو غبروز غبانا نغر نحنا نحاسبون بر سب زبلنا ويكا ابونا ادينا زبلنا ነገር ክንገብሮ ንክላ ዝግባና ነገራት አሉ ግን ንዓኻ ኮንፊደንስ ፈጥረልካ እንታዩ እትስኻ ተሓስቦ ደለኻ ወይካ እትስኻ ክትብሎ ደሊኻ ደለኻ ወይካ እስኻ ክትገብሮ ደሊኻ ደለኻ ነገር ባዕልኻ ክትገብሮ ምስተፈይ ያለው አነ ካለ ግን እንታይ ገብረካ መብዛሕቱ ሰብ እዚያን እዚያን ግበራ ኢሉ ዝህበካ ማለት እዩ ወይካ ሓው ኻዲ አቦ ኻዲ አዴኻ ብዘይ ገድስ እዚያ ግበራ سرعجو على حنتا فلوتا زي كلو كاخل وي عقبتون زي كلو كاخل نو نايم بال لك يبلنا نو نايم بال بتاع عقمنا دروتي نو انت زي تبل كاين كاخا كل غزي سخا تتقعيخا بو متن كاتنات كسلف كونفيدنس كا نتحتي يزخي ونياتو ايت فلتوني خا ابزيت فلتوني غير خا تجديد كاتا اتو دلخا تجديد كان دحرت اتو دلخا خا كم تزدل ነገር غير كاخد غلصون وي كاف سرحون اي تخيلني خا سلازي حاله تعابيانا ግረፍ እንዳተባሃልካ አነ ንኹስቶ ንስድራይ ከም ዝኸይ ይባሃሉ ዝኾነ ነገር አነ ሓደ ተበግሶ ተበጊሳ ማለት እዩ ዝኾነ ክሰርሕ እንድሕር ደልያስ ንስድራዩን ከም ዝኽብሎ ምኽእል እዮም ብዝብል ምስምስ ናተይ ኮንፊደንስ ትሕት ማለት እዩ ትኽገብሮ ዝደሊ ነገር ከዓ ከይገበር ቆጠር ብሰንክ ናይ ከባቢ ደሎ ሕብረተሰብ ማለት እዩ ስድራይ ክኾኑ ይኽእሉ ዓርከይ ክኾኑ ይኽእሉ ምእንቲ ክስቶ ግደፎ ወይ ከዓ ምእንቲ ክስቶስ ከምዚኣ ገብር ሓሲበ ግን ከዓ ገዲፍያ እዚ ሕጂ ዝዕበየና ይቀልጢፍና ክንገድፎ ይንኽእልና ግን ኣብ ህይወትና ግን ብጣዕሚ ኣሉታዊ ዝኾነ ፅልዋ ይደሎ ምእንቲ ክስቶ ኢለ ገዲፍየ እምበር ከምዚኣ ሓሲበ ነይረ ዋላ ንዓና እንዳትጠቕመና ምዃና እንዳፈለጥና ከለና
بس نجارات تتصلينا نخير مالتي اجازه نختقرفو بتاع صقامي يجن صراحه له زغبا كان نجارات كامل يا زغوني يخص سبك بود انت دا زي كل كوين تاع حساب انا خغبر دلي دلخو كيبلن وي كان خص خير دليلكا تقرفو يبلكا ስለዚህ ኣብዚ ሕጂውን ኣብቲ ሪስክ ምውሳድ ወይ ከዓ እቲ ሃንደበትነት ናትካ ውሳነ ምውሳኑ ብጣዕሚ ገዳሲ ኢሳያስ ኣብዛ ክትብላ ፀናዕካ ኣነ ብመሰረቱ ዓብዱ ዝሓተተ ሕቶ ኣነ እንታይ ዝብል ኣቀዲምካ ጠቂስካ ኢኻ ኦሬዲ ግን እቲ ምሻሎ ሓሳባትና እንዳገለጽና ይኮንና ዓቢና እዚኣ መሰረታዊት እያ ኩላትና ንሰማዓላ ክሳብ 18 በፂሕና ትምህርቲ ሃይ ስኩል ወፂና ንኸይድ ገለሲ እንድሕር ኣብዚ ዓዲ ሕጂ እንድሕርኢናዮ ህፃን ቆልዓስ ኩሉ ነገር ምስቶም ፋሚሊናቱ ምስቶም ስድራ ቤትናቱ ሓሳባቱ ዘፍስስ ወይ ርእይቶ ዝህብ ገለ ንሕና ግን እቲ ከምዚ በቲ ስርዓት ክትሕዙና ኢሎም ቶም ስድራ ቤትና ክሕብሩና ከምዚ ኣይትግበር ናይ ዓበይቲ ዘረባ ኣብ መንጎ ኣይትዛረብ ጠብሎቕ ኣይትበል ኩሉና ከለዉ ምናልባት በቲ ሓደ መዳዩ ነቲ ዲሲፕሊን ነቲ ሕዝ ኣለና ኢሎም እዮም ዝሓስቡ በቲ ሓደ መዳዩ ግን ንዓና ካብ ሱር ካብ ታሕቲ ጀሚርና ኣተሓሳስባና ድሌትና እንዳገለጽና ናይ ምምፃእ ክሳይ ኣይፀንሐናን ማለት እዩ ታልዕሊ ኩሉ ካልኣ ምስኣተ ተሓይዛ ትኸይድ ከዓ ከይብሉኒ ብጣዕሚ እዩ ዝሃስየና ንዓና ከይብሉኒ እዛ ከይብሉኒ ትብል ነገር ኩላ እያ ተሃስየና ምክንያቱ ከይብለኒ እንድሕር ትብል ትኮይንካ እቲ ናይ ብሓቂ ክትገብሮ ዝግባእካ ነገራት ንምግባር ዓቕሚ የብልካ ሕጂ ሪስክ ምውሳድ ዝበላ ኢሳያስ ሕጂ እንታይ ኮይኑ ስምዓን ከምዚ ኢልካ ጠንቦላ ሒልካ ናብ ዝኾነ ምእታው ዘይኮነ እስኻ ዝኣመንካሉ ኣነ ክገብሮ ይኽእል እየ ኢልካ ዝኣመንካሉ ነገር ምናልባት ሰባት ከተካፍል ከለካ ብቀዳማይ ወንዳን እዚ ሚካኤል ጠቂስዎ ነይሩ ዋ እዚ ደኣ ከመይ ጌርካ ክትገብሮ እዚ ደኣ ከመይ ጌርካ እዚ ሞ ፍጹም ተገደፍካ ኢኻ ማን ሕሸካ ገለ ዝብሉ ሰባት ክመፁካ ክእሉ እዮም እስኻ ግን ኣብ ነብስኻ ኣሚንካ ኖ ኣይ ካን ዱ ኢት ወይ ከዓ ኣነ ክገብር እንዴ ንምንታይ ዘይክእል እንድሕር ኢልና ኣብታ ኣሉታዊ ኣተሓሳስባታት ኣሊእና ኣወንታዊ ኣተሓሳስባና ከነዕቢ ዘይምኽኣል እቲ ከይብሉ ንምባል እውን ወይ ከዓ እዚ ከምዚ ርእይቶ ይህብንስ ዘይሰሚዐዮስ ከምዚ ካልእ ክርዶ እዩ ንብለሉ ግዜ ኣሎ ናይ ብሓቂ ንኻልኦት ሰባት ከይተሃስኽ ትብል ናትካ ስምዒታትካ እንዳቐተልካ ትኸደሉ ግዜ ስለ ዘሎ እዩ ካብኡ ዝብገስ መስለኒ ምናልባት ካልኦት ተወሳኺ ሓሳብ ተለኩም ወይ ሕቶ ተለኩም እዛ ሓንቲ ከዓ ክውስኸሉ ዝደልኒ ዓብዱ እንታይ እዩ ከምኡ ክገብረና ዝኽእል ባክግራውንድና ኣተዓባቢና ክኸውን ክእል ግን እሱ ጥራይ ዘይኮነ ንኣብነት ብዙሕ ግዜ ወለዲ ከይፈለጡ ማለት እዩ እንታይ ክብሉ ክእሉ ከዋዳድሩ ክእሉ ኣብ መንጎ ክልተ ቆልዑ ናብ ራእዮ እንዳሓውኻ ከመይ ፅቡቅ ገብር ስኻ እንታይ ዘይ ገለ ሕጂ ሓደ ግዜ ነቶም ቆልዑ ኣብ ርእሶም ክሓድር ክእል እዩ ኣሚን ከምኡ ኢሉ ንቆልዓ እንድሕር ተዋዳድሮ ኮንካ ዝበልፅ እዚ ከምዘይ ትገብር ገለ እንድሕር ኮይኑ ናቱ ባህርያት ናቱ ተፈጥሮ ናቱ ዝምባለ ገለ ተናእሶ ኣለኻ ማለት እዩ ብዝተኻለ መጠን ዘይምውድዳር እቲ ዝገብሮ ንርእሱ ክንእርሞ ክንክእል ኣለና እሱ ኣብ ሓንጎልና ክስታይ ክሕድረልና ክእል እዩ ኣብ ርእሰ ተኣማምነት ዘይምግባር መጀመርያ ኢሳያስ ናይ ብሓቂ ካብ ልበይ ክምስክነካ ዝደሊ ምክንያቱ ኣብዚኣ ዓባይነት መፅሓፍ እኳ ነይራ እታ ዝደልያ ኣነ ካብ ኩሉ ግዜ ኣባና ዘየለ ነገር ማለት እዩ እታ ምድላው ትበሃል ነገር ኣባኻ ግን ገዝረኣኹ ኣሎ መዓንቲ እንታይ እያ ኢሳያስ እኹል ግዜ ሂብካ እኹል ዝኾነ ምድላው ጌርካ ከመፅኻ ነዚ ሎማዓንቲ ስለዚ ስለቲ ግዜኻ ስለቲ ምድላውካ ናይ ብሓቂ ከመስክን ዝፈቱ ምክንያቱ ስለቲ ምድላው ስለዘየለ ሓደ ግዜ ኣብቲ ናህና ሰልፍ ኮንፊደንስ ዓብይ ተራ ኣለዎ ብዙሕ ግዜ ኣብ ስራሕ ይጋጥመኒ ብዙሕ ሰባት ኣብ ገሽቤት ኣብ ሓደ ዝረብ ክኸዱ ከለዉ ወላ ሓንቲ ምድላዋት ስለዘይገበሩ ከይዶም ክምልሱ ጥራይ እዮም ዝኸዱ ኣብቲ ቦታ ክሕተትሙ ጥራሕ ክምልሱ እዮም ዝኸዱ እዚ እንታይ ዘርእየካ ብዙሕ ግዜ ኣባና ምድላው ብዙሕ የለን ማለት እዩ ስለዚ እቲ ዝሃብካዮ ክሳይ ወላ ሓንቲ ዝምላእ ዝጎድል ነገር የብሉን ኩሉ ልክ እቲ ዝበሃል ነጥብታት ንፁርን ፅፉፍ ጌርካ ኣቕሪብካዮ ሓንቲ ክውስኻ ዝደልት ኮይና እዛ ዝበልኩካ እዛ ምድላው ዝበሃል ኣብ ዝኾነ መዓልታዊ ሂወትና ኣብ ንደልዮ ለበለ ኣብ ንሰርሖ ኣብ ንምሃሮ ኣብ ዝኾነ ቦታ ከምኡ ከዓ ሓበሬታታት ምእካብ እሱ ድማ ሓደ ካብቲ ናይ ምድላው ማለት እዩ ካብቲ ሓደ ናይ ምድላው ሓደ ክፋል ማለት እዩ ምክንያቱ ናብ ሓደ ቦታ ክኸይድ እንድሕር ኮይነ እኹል ምድላዋት ክህልዎ ኣለኒ እኹል ሓበሬታ ንኣብነት
نبي بوتا خير الله خون حدي فلت خوينا أم فتاة فلت الله مات سلزي تأخذ مدلا كله الله دحري أفتناي عبدو زبلا حطو من البات أفتنات كا نتصور كساهيب كيا حنت كسخاز دل نقدر أنت اللي خوينا من البات راح اتنا هنا أتعابيات كلتشر وإقال راح يكونم ولون اتنا هنا كاريكلم أما هرانا كرت خوينم أنا تمهاري كل خوز كرعي أبقى 4 تمهارو وقتي خان ختملس وكا إيد كحفا بكان ختملس زنبرنا عقمي مدحنا نفوتينا زخا تبعلو تي كاريكلمونا يحجزنا مالتي مناتو مستبزحي تمهارو بحدا كفلي تممهر كمزي تيتشر سنتر تممهري ديزارب دامبر تي تمهاري حساباتو خجلت ولاون كملسي زلو عدل مستجزي حسرت مستبزحي يتمهارو عين بران سلازي ባህሊ ትምርቲ ኩሉ ጎዲና መጽዩ ስለዚ እቲ ዝበልናዮ እዛ ኣብሰራ ዝበለታ ዓባይ ነገር ከይብሉኒ ክንብል ኣኡ ኔለ ሙሉ ዕድሜና ማለት እዩ ስለዚ ካብ ሰብ ካብ ጌጎ ከም ድመሃር ኣሚናውን ክንከይድ ከም ንኽእል ዝኣምን ምናቱ ምውዳቕ ኣሎ ከምቲ ምውዳቕ ዘለካ ምትሳኣሎ ማለት እዩ ስለዚ ብጣዕሚ ከመስግን ዝፈቱ ስለዝገበርካዮ ምድላው ስለዝሃብካና ሓበሬታ تكتاتلو زلقم كاب استوديو راديو لورا كتما زوريك زفنو مدب راديو برهانيو كبرا سمعتنا نابتي وقحتا كيرو زغربات ترستي قدم مسقارنا حجون نزادر في كنقاب زوكم America
وقتي نيرا نقول بيتسب أو عيلة أهديرا موقتي بزعنا معقوبي تراي سدراي يمل صادقون حليم ومكراي يمل صادقون حليم ومكراي مجمرتا يعني لين أبصرا كلاتكم لازم أدبزي زد علىهمو بمالتال كمتي بعد ما استزرارنا يوتا كاليتي كم حطوا ملك استلعلت سنحنا إيرترايانسي حساباتنا ترنيفنا كنقلص عين خلنينا مو أبزس انت عينة مخرطات كنركب نخيل يزبل نيرو حجمناتهم زي تفلقني بعد ما أبزي سكبرني وركشوب زي نبركم وقحت بهال وقحت كيرو سرق بهال أب جنيفي زغمت أبزي ساعات سبز على migration integration مالز كم يجرون إيرترايان سدتين أساس أبسي زلان مزز أنهم حبرتسب بخمة ينبرو انتاي بدهم انتاي بخمة كي يقدموا ويدما انتاي اللجات عتالو بحافشو بزعبو أبلغانو يونيفرسيتي زتنع زلهو حجنا بزار استنا كنملس لو معلتا داليا زلهو نشتي presentation حسابات كات أمريكا بنتصور نمجلات زحجزو مخرطاتي أبز من البعض حدا نجركم زدلي مولو نزار استسي فليت أيو زي كونكوس كابتلي ناتي تموكروك ساحجي انتاي تقيمونا زدرجة زي نخبتح كمون استفل عليه صحفات كحجز خلي لا أخيبة بحسام إذا أربو غريب ودولتات كهلو خيل ويزيد اللي نتبتات كهلو خيل أبتي مسوداهو بحبار كنا كمل زلوا نملو كقدل زلوا نقدلو خلاتنا هم مهارة الإعلام مالتي حجي تا مجمرتا كم تار استنري أزلنا حسابات كابنتصور مقلاز تبل تا ملو حساب انت حرينا يا خوينا أرعتك عندنا تبتات اللو أبزا أرستن بعلو حساب نتورنت مسرع مقلات زين 4 قالات زين عبيت قالاتين نبعلو ببينو خوينكا ببينو جبنا ديسكس وي كنزاربلو ملو معلتي وي كل ساعات كزاربونا زخلو أرستتاتين سلازي قدمي حسابنا بنتصور بخمي نقلص نابزبت نقر قدم مئتونا حساب نبعلو انتاي حساب سنتاي ناي ديكشنري وناي مزقبك الترقمو حساب انتاي مالتي أبحانكول زخصت زملالس ناي أستنتنو وي ناي محساب نتفتاتيو ازدت ناي ديكشنري ترقميو حسب كبهما يوم زخصتو نزبل حسب استفل عليه ملكع خصتو اليوم استفل عليه اوان كا خصتو اليوم
ንኣብነት ብመልክዕ ኣስተንትኖ ክኽሰት ትኽእል ብመልክዕ ተዘክሮ ስእሊ ደርፊ ክንከይድ ከለና ኣብ መንገዲ ክንዝክር ንኽእል ሓሳባት ክመፁ ንኽእል ክንድቅስ ከለና ብመልክዕ ሕልሚ ክመፁ ክእሉ ብዝተፈላለየ መልክዓት ሓሳብ ኣብ ሓንጎልና ኢቭን ሕጂ እንዳተዘራረብና ከለና ብሰዓት እዚ ዲስከስ እንዳገበርና ከለና ሓሳባት ካብ ምምፃእ ዓዲ ኣይውዕሉን እዮም ይመላለስ እዮም ኣብ ሓንጎልና ሓንቲ ነገር ግን ክንፈልጣ ዝግባአና ነገር እንታይ ኣሎ ሓሳብ ዕምሮ ሓፂር ኣብ ሓንጎልና ንውሱን ደቃይቅ ኣብ ሓንጎልና ዝፀንሕ ቀልጢፍ እዩ ዝሃፍፍ ወይ ይጠፍእ ነዚ ከዓ ብዙሕ ግዜ እንታይ ንብል ብዙሕ ሓሳባት እኮ ኣለና ኢልና ንሓስብ ወይ ንዛረብ ወይ እንታይ ሓደ ነገር ክንዛረብ ኣይንኽእልና ወይ ክንገልጾ ኣይንኽእልን ኢና ግን ሓንጎልናስ ብዙሕ ሓሳብ እዩ ዘለዎ ይመላለሰና እዩ ንብሎ ነገር ካብዚ ዝመንጭ ምክንያቱ ኩሉ ግዜ ሓንጎልና ካብ ምሕሳብ ዓዲ ኣይውዕልን እዩ እንተኾነ ግን ሓሳብ ዕምሮ ሓፂር እዩ ማለት እዩ ድሓር ዝኾነ ሰብ ክልተ ነገራት ነፍስና ክንሓትት ብኸመይ ንጹር ሓሳብ ክህልወና ክእል ሓሳብ እንድሕር ኩሉ ግዜ ይመላለስ ኮይና ኣብ ሓንጎልና ንጹርነት ግን ኣገዳሲ እዩ ብኸመይ ንጹር ሓሳብ ክህልወና ዝኽእል ሓሳብና ንክንፅር እንታይ ክንገብር ይግባአና ነዚአን ሕቶታት ንነፍስና ክንሓትት ይግባአና ማለት እዩ ነዚ ሕቶታት እዚ ክንሓትት ከለና መሰረታዊ ነገር ዝመፅእ እንታይ ኣሎ መጀመርታ ክላሪቲ ወይ ንጹርነት ኣብ ሂወትና እውን ክህልወና ኣብ ሂወትና እንታይ ኢና ንደሊ ኣነ ከም ወጋሕታስ እንታይ እየ ዝደሊ ስዊዘርላንድ ካብ ዝመፅእ ዕለታት ሒዘስኒ እንታይ እየ ዝደሊ እንታይ ኣቺቭ ወይ ክጭብጥ ዝደሊ ኣበይ ክበፅሕ ዝኽእል ዝደሊ እዝታት ክፈልጥ ክኽእል ኣለኒ ካብ ኣብነት ሕጂ ነዚ ንክሕግዘና ዝኽእል ምናልባት ናይ 10 ዓመት ውጥን ክንወፅእ ኣይንኽእልን ኢና ኣብ ሂወትና ወይ ኣብ 10 ዓመት ክንከውን ንደሊ ክንፈልጥ ኣይንኽእልን ንኸውን እንታይ ክንገብር ንኽእል ንኣብነት እንታይ ክብል ይኽእል ኣብ ዝመፅእ 5 ዓመታት ኣነስ እንታይ ክኸውን እየ ዝደሊ እንታይ ክገብር ዝደሊ ኣብዚ ዓዲ እዚ እንድሕር ኢለ ንኣብነት ኣብ ዝመፅእ 2 ዓመታት ኣብ ሓድሽ ካልቸር ኣብ ሓድሽ ቋንቋ ስለ ዝመፃኹ ቋንቋ ናይ ዝዓዲ ዝክምሃር ኣለኒ ቋንቋ እንዳተምሃርኩ ከንታ ክገብር ኣለኒ ንኣብነት ቋንቋ ምስ ወዳእኹ ኣነ ሕክምና ዲ ክምሃር ኣነ ሬስቶራንት ሼፍ ዲ ክኸውን ዝደሊ እግረ መንገደይ እዚ እንዳፃፈፍኩ ኸይድ እግረ መንገደይ ከዓ ንዕኡ ክገብር ዘኽእሉኒ ነገራት እንዳሓሰብኩ እንዳሓተትኩ እንዳተመራመርኩ ይኸይድ ማለት እዩ ስለዚ እዚአን እቲ ኣገዳሲ ነገር መጀመርታ ንጹር ሓሳብ ንክህልወና ክሕግዙ ዝኽእሉ ነገራት እዮም ኢለ ዝሓሰብክዎም እዩ ነዚ ኸ ብኸመይ ኢና ክንገብሮ ንኽእል እዚ ከምኡ ኢልና ክንሓትት ከለና ብሓፈሻ እዛ ኣዲመ ክዛረበሉ ዝፀናሕኳ ርእስቲ ኣብ ምንታይ እዩ ዝፅሞ እንታይ ናተይ ራእይ እንታይ ኸውጥነይ እንታይ ከዕላማ ብዛዕባ ጎል ብዛዕባ ቪዥን ብዛዕባ ፕላን እዩ ዝዛረብ ዘለኹ እንድሕር ከም ሰብ ኣነ ራእይ ዘይብለይ እንተኾይነ እንድሕር ኣነ ኣብ ሂወተይ ክገብሮ ዝደሊ ነገር እንድሕር ዘይፈልጥ ኮይነ ሓሳባተይ ብትንትንትን ዝበለ እዩ መትሓዝን መጨበጥን እውን ኣይክረኽበሉን እዩ ስለዚ ኣብዚ ድማ እንታይ ክንገብር ኣለና ራእይ ውጥን ዕላማ ክንብል ከለና ባህጊ ኮይኑ ክተርፍ የብሉን እንድሕር ንሓልም ጥራሕ ኣለና ኮይና ሕልሚ ጥራሕ ኮይኑ እዩ ዝተርፍ ኣክሽን ክንውሰኸሉ ኣለና ንጹርነት ክህልወና ኣለዎ ኣብ ንደልዮ ነገራት ኣነ ኣብ ስዊዘርላንድ ሕክምና እየ ክምሃር ዝደሊ ኢለ እንድሕር ናተይ ራእይ ብኸምኡ ቀሪፀዮ ሓስበዮ እንድሕር ኣለኹ ኮይነ ኩሉ ግዜ ሓሳባተይ ምስኡ ዝተዛመደ እዩ ኣብ ሓንጎለይ ዝመፅእ ውጥን ዕላማ እንታይ ዝጠቕመና ኢለ ዝኣምን ኣነ ንሂወትና መስመር እዩ ዘትሕዞ ናበይ ኣንፈትና እንታይ ክገብር ዝደሊ መስመር እዩ ዘትሕዞ እንድሕር እዚ መስመር ዘሎ ሓደ ካብቲ ክላሪቲ ወይ ንጹርነት ኣብ ሓሳባተይ ክህሉ ዝኽእል ሓደ ነገር ወይ ፍርቂ ናይቲ ስራሕ ይቃለለለይ እዩ ማለት እዩ
so እዚ ኣብ ላዕሊ ተጠቂሱ ዘሎ ክንሓትት ምስ ጀመርና እንታይ ዝኸውን ዘሎ ሓሳባት ኣብ ሓንጎልና ክፍልፍል እዮም ዝጅምሩ እንድሕር ናብ ስዊዘርላንድ ኣቴ ቋንቋ ምስተምሃርኩ ሕክምና ክመሃር እንድሕር ኢለ ሓስብ ኣለሁ ኩሉ ግዜ ብኸመይ ሕክምና ክመሃር ትኽእል ዝሓስብ ከምኡ ክሓስብ ከለሁ እንታይ የድልየኒ ንመን ክሓትት ምስ መን ክዛረብ ኣለኒ ንመን ክውከሶለኒ ሓሳባት ንኣብነት ከም ኣብነት እዚኦም ሓሳባት ከምዚኦም ዓይነት ዝኣመሰሉ ሓሳባት ክመላለሱ ክጅምር እዮም ኣብዚ ሰዓት እዚ እንታይ ክገብር ኣለኒ ምክንያቱ ሓሳብ ኮይኑ ክተርፍ የብሉን ከምቲ ዝበልናዮ ሓሳብ ሓፂር ዕድመ እዩ ዘለዎ ኢልና ኣለና ስለዚ ኣብ ሰዓት እዚ እንታይ ክገብር ኣለኒ ወይ እንታይ ክንገብር ኣለና ንዝብል ድማ ሕጂ ኣብዚኣ ሓንቲ ኣብነት ክህበኩም እየ ምናልባት ኣብ ኤርትራ ክንመሃርን ከለና መምህር ምህር ንሕና ስቂልና ኢና ንሰምዕ ርእቶ ኣይንህብን ሓሳባትና ኣይነካፍልን ኣብ ሰዓት እዚ ግን ከመይ ዝወሃብ እቲ ትምህርቲ ንኣብነት ብዛዕባ ዓሌትነት እንድሕር ንመሃር ኣለና ኮይና ኣብ ክፍሊ ኣቲና ብዛዕባ ዓሌትነት ምናልባት ፅብቕቲ ኣርእስቲ ምስ ዘለናዮ ኩነታት ሕጂ ብዛዕባ ዓሌትነት ክንመሃር እንተኮይና መምህር ካብ ኩሉ ተመሃራይ ሓሳባት ይቕበል ዘዝመሰለካ ትዛረብ እዚ ብሬንስቶርሚንግ ኢና ንብሎ ብእንግሊሽ ከምኡ ሓሳባትና ክነካፍል ከለና እንታይ ኣትገብር ታ መምህር ኣብ ሰሌዳ ክትፅሕፍ ትጅምር ምክንያቱ ክርስዕ ስለ ዝኾነ ናይ ኩሉ ተመሃራይ ሓሳብ ወይ ናይቲ ሓሳቡ ዝሃበ ተመሃራይ ሓሳብ ኣብ ሰሌዳ ይፅሓፍ ምፅሓፍ ኣዝዩ ኣገዳሲ ነገር እዩ ኣብዚኣ ብጣዕሚ ከስምረላ ዝደሊ ሓሳብ ንሕና መብዛሕትና ኤርትራውያን ከም ልምዲ ከም ተመክሮ ዘይንገብሮ እንተሃልዩ ኣይንፅሕፍን ኢና ዲያሪ ገለ ከምኡ ዓይነት ነገራት ኣይንሕዝን ኢና ሶ ሓሳባት ክመፁና እንከለው ኣብ ሓንጎልና መጀመርታ ክንገብሮ ዝግባአና ልክዕ ከምቲ ምስ ካልእ ሰብ ንዘራረቦ ምስ ነፍስና ንዘራረብ መጀመርታ ቅድሚ ምፅሓፍ ምጅማርና ማለት እዩ ምስ ነፍስና ንዘራረብ ኣዴታት እንድሕር ኮይና ደቅና ምስ ደቀሱልና ኣብታ ዝጣዓመትና ሓደ ሰዓት ፍርቂ ሰዓት ኮፍ ኢልና ምስ ነፍስና ንዘራረብ ምስ ነፍስና ክንዘራረብ ከለና እንታይ ክንገብር ኣለና ክንፅሕፍ ኣለና እንድሕር ዘይፅሒፍና ከምቲ ዝበልናዮ ሓሳብ ሓፂር ዕምሪ ስለ ዘለዎ ክሃፍፍ ክጠፍ እዩ ሕስብ ዝወዓልናዮ ንፅባሒታይ ንዝክሮን ኢና መብዛሕትና ማለት ነው ምናልባት ገለገለ ሰባት ኣይፈልጥን ግን መብዛሕትና ንዝክሮን ኢና ስለዚ ክንፅሕፍ ክንክእል ኣለና ኩሉ ግዜ ኖትቡክ ኣብ ጁባና ምሳና ክትህሉ ኣለዋ ንምንታይ እዚ ከምቲ ዝበልኩሁም ኣቀዲመ ማዓሲ ሓሳብ ዝግለጹን ኣይንፈልጦን ኢና ማዓሲና ሓሳብ ኣብ ሓንጎልና ዝመጽ ኣይንፈልጥን ኢና ኣብ ባስ እንዳኸድና ክንከውን ንኽእል ኣብ ትሬን እንዳኸድና ክኸውን ንኽእል ኣብታ ሓሳብ ብልዕ ዝበለትና እዋን ቀልጢፍና ክንፅሕፎ ክንምዝግቦ ክንክእል ኣለና ጥቕሚ ምፅሓፍ እንታይ እዩ ናብ ዝብል ከኣቱ ሕጂ ጥቕሚ ምፅሓፍስ እንታይ እዩ ንምንታይ ኢና ንፅሕፍ ሰለስተ ጥቕሚ ኣለዎ ብውሕዱ ምፅሓፍ ሓደ ሓሳባትና ንምዝካር ይሕግዘና ዝሓሰብክዋ ነገር እንድሕር ፅሒፈያ ኪድ ኢለ እንድሕር ረሲዐያ ፅባሕ ካብታ ዝፅሓፍኳ ክውከስ ይኽእል ሓሳባትና ንምዝካር ይሕግዘና ካልኣይ ሓሳባትና ንምስራዕ ይሕግዘና እዩ ክንፅሕፍ ከለና ስኢልና ይኮንና ንፅሕፍ ብሙሉእ ሓሳብ መልክዕ ኢና ንፅሕፍ ስለዚ ክንፅሕፍ ከለና እንታይ ኢና ንገብር ዘለና ንሰርዑ ኣለና እቲ ዝሓሰብናዮ ይስራዕ ኣሎ ሳልሳይ ምፅሓፍ ናይ ዘረባ ክእለትና እውን የመሓይሸልና እዩ ዝፅሕፍ ሰብ ብዙሕ ግዜ ፅቡቅ ክዛረብ ይኽእል ኣርቲክሌት ክገብር ይኽእል እቲ ዘረብኡ ንፁርነት ክህልዎ ይኽእል ስለዚ ናይ ምፅሓፍ ጥቕሚ ክነናእሶ ኣይግባአናን እዩ ንምዝካር ንምስራዕ ንምዝርራብ ይሕግዘና ዓብ ስራሕ ይዘቃልለልና ብድሕሪኡ ንፁርነት ክህልዎ ንሓስቦ ነገር ወይ ንፁር ሓሳባት ክህልወና ዝሕግዙና ነገራት ናብ ዝብል ከኣቱ እንተኮይና ሕጂ ኣብዚ እንታይ ኣብ ግምት የእትየ
تزاريبه اتي اقدي مزبلكو رأي كهلونا علامة كهلونا وطن كهلونا خبلن كلخو بحافش أن هيوتنا كنسرعو مسمر نختحزنا نخونن كلو كاب أبعلت من نبابرونا زطابمونا نقراتيهم نابنت قوز أراها ديني ناب أسيستانتين دحر كخير كوينة وين ناب حدث رح كنمركاب وين تمرتن تخمهار على ناب سويسرلاند ناب زماهرو تكالات دحر كخير كوينة كما يلي خيد أنا انتاي بخما يقربان نفسي نخفلت زحقزوني زيوم مالتا دحيرة زاربلو سلازي تا قداميت نغر انتاي كزاربلو دلي زلو خارستي أتصبي أخفلت أخلالني حجنا بنت اندحر رأيي علني اندحر أنا انتاي يدلي أبحيوتي اندحر زفلت كوينة كيدا اندحر مساسستانتي كزارب انتو غينة انتاي دلي يخيد علىهم قداماي نغر يفلت علىهم أو እንደገና مليس دقائق اندحر كأتو غينة أبتا ساعات زيا انتاي كزارب زخيد زلخو تار استي نفسي أنا نبعلي أتصبي خفلت أخلالني نزن خفلت زحجزون نجارات نزن خفلت زحجزون نجارات حدا نمنتاي تخزارة بالودلي زل خالص نمنتاي دلي نتاي تعلامة ما خدي تار استخزارة بالوزدل لخلو مخناس انتاي نفسي كمل سلاخ خلالني اتخ قبرو زدلي نجارسي انتايو كجبريك قلبي اتخ حتى دلي زله نجرسني أب حق نت تمركوسدي إذن نفسي كمل سلالني حجنا أبنت كم أبنت حنتي أبنت كهبكم انتو هينا بسيا أنا سويسرلاند مزيج قدمك مهاري من أربعة طبق نايت مرتبة جراند كهلون نخل كيدا ناب أسيستانتي أنا حكيمي خون زدلي حكمنا إيك مهار زدلي اندحر إليا كم أبنت يزبلكم زله مجمرتا قانقوا خمهار علني اندحر انا حكمنا خمهار كوينا في سويسرلاند مغنياتو انت ناي حكمنا تمرت بقانقوا سويسرلاند يوهاب انت خوينو مالتي نزخي قبركو اندحر خيد الله خوينا مجمرتا اتزدلي نغر اصبيق ايفلتكو نبعلي اتي كقبرو زدلي نغر ابس ساعات سخ قبرو يكال داي كال نفسي اي ملس كلام سلازي even كيدا نتاسيستانتيون كأمنا أي كإلني مادتيو سلاسة إذا خنفلتوهن كإلالنا بدحريو زحاسب كون متكبر انتا يدلي نزبل نقر نبعلي مجمرتان بعلي كمل سوخ كإلالني انتا كمال علني نتي زحاسب كون نقر نتي كأربو زدالخو عار استخمل كمل سلي وي كأربو انتخوينة وين نتصورو نتكهلون انتخوينو سي انتاي كمال علني مجمرتا أنا خموقحتا نابنت اندحر ريستورانت خفت يحسب على خوينا نمجمرتا سن ريستورانت زهون جنزب علن ديو كفلت كخلالني انت زيلا صايلة كاب دليت راح تبقي سر نبعلي تزحطو نقرون كيف لدك إذا خيد زلخو مالتيو دحر أبزر الرب مالتي أبزر الرب قدم ببصحنا إذن زوما بلعب تتعيسهم زلو نسملسنا انتاي نخنقبر زلنا قدم الزر الرب مجمعنا سنتا خقبر علني كزارة بلو دالي زلو خارست من البات مدققام كتكون تخلي عمستا مجمرتا بقو بغفلتو علن تا أنا خزارة بو أحجامنا محساب درجة زي كونس أتناي نزراب درجة مسوربكي كزارة بو دالي زلو خارست خفلتو خخيل علني نخذكرو خصحفو خخيل علني قدم نابت زربا مئتوي نابت زربا قدم مجماري مزاربتي ماني كفلت كخيل علني معناتها مزاربتي ماني اندحر فليتا اتزربا انتاي بخمية قربو اتارستي استات ملسو لأيت ملسو كله فليت ايه وخيد زلهم بزعباتك الزاربا اللودالي زلهم بيني كلما مدو خخيل علني حسابنا ناي مقلق صقا مندحر علنا قدم زربا مجمرنا نبينها أبجزها ويابزهونه بوتا ويمستايت ندار أهاليها ويزهونه كتلامدو ختكئل عليك نتي ختزارب اللوز حدا عود زهونه زربان ختم حلال في حق زكا نتي دالي خايز لها عرستي وي زربا
كتقربو بنصور كتقربو يحجزك هلاي ناي زربا خلت كون اجتماع باللي يحجزك ايو بدحري اب اوان زرربك انت خغبر علني ቋንቋው ናይ ወጻተኛ ቋንቋ ይዝጥቀም ዘለኹ ቋንቋ አይኮነን ስለዚህ ብድሆታት አሎ ስለዚህ እንተ خغبرالني መጀመርታ ብህድአት ክዛረብ ክኽእላለን ህድ ኢለ ግዜ ሂበ ዘህውኽ ምክንያት የብለይ بدحريو بزتخاله متن اب حدا حساب متقال اندحر حسابات يبزح له خوينا اندحر استفلالي حسابات يمصالله خوينا ننفسي تدناغيره نتز سمعن سبون كدناغري ስለዚህ اب حدا حساب اتفكيره كزارب كخلالني نوح ملو حسابات موغاد انا كو كمزي ايدالي نيره ግን ከምስኮ دحار كمزي اندحر تبلالها خوينكا كلات كايها تتححسካ تطفل ስለዚህ نوح ملو حسابات موغاد كبدت قالات كازي متقم حدا ሰብ كبدت قالات ناي فلطت ملكع غيروم زوستو سبات كهلو اليوم زربا ግን علامو انتاي زربا علامو communicate مسب مردداي برناتك منفعه تريلو بايتا ايكونن ስለዚህ كبدت قالات زي متقم ግዜ ሂብካ محساب ተተብ زي مبال نزي تبهد ات مزراب زحجزنا مالتي ግዜ ሂብካ مسمع كنسمع خلنا بكزي زررب مسمن كم نزارب زلنا برقص وسنوي انت خيلنا نوت بوك الراس حزنا مئتاب مصحف حجنا عملت انت حرانا ناب حدا تكال كما يجيبكا في سويسرلاند سنت خقبر التماهيرة وين تعينا تمرتخ مهارة لاني سرح كركب انت خوينا زماخرون تكال انت حرا خيد الله خوينا انت خمهارالني انت خغبرالني كنغروني يوم نزخ صحفو خلالني كنغروني خلو انت زي صحفي خرسعي مسوصاهو ابرسيو انت حرص صحف الله خوينا كماهروني كنغروني كلو حتوتات كهلون نخليو انت حتوتات اندا صحفكو خيد زن ابت اوانو حتوتات محتات زي نصرلي ነገር ابت اوانو حتى تخيل سلازم مصحف اب اوان زرربون يحجزنا اي معناتي سلازي يا اني لي تنيلكم سمعكم مني حطوتات انتلكم هجمسنا يساس كيرنا بحبار كملسو نخيل سو حساباتي بنتصل قالي تسالكم كون تسفا قبر نحنا ونازينا نمسكنك وجه بزي متن نصور يوتي زغربكيو مالتيو تي انتايو كل جزء تنعقدكم كمزي اغيركم انت تموصو زبلنا له عند مغنيات كمزي سرع بزبله انتن حسابنا حساب كنلواوطيو مغنياتو انا ناتي اتحساسبا كلو نخل تحدخمو كلو خل غله مستي ناب ساينتيفيك مغلصيتات زلو وي كان ساينساوي مغلص زلو وغيركم مقرابكم نبعلو عاب نغريو وغا حتى ردانيو انت يون تقيسي نيره قول علاتكي اب يونيفرسيتي مهر لخي مسؤ خانا زناتنا سرح غيزي هيب كمزغه تقرب مخالكي حساب كندي احواتكن محجاز زلكي قربنت يو زري نحنا دما ازينا نمسكنك بزا اغاطامي ازينا نمسكنكي نزي حسابات بنصور سلازقرب كلنا نخلتيهم نعقن نسياسن لو مشت ازيو هنا تزغون حسابات يوم يبكمنا نمسكنكم منالبات نوغحتان نسياسن حجي اتقاليلنا مسؤون داتا اساسرنا نحطهم ندلتليو كتحطو تقوليهم امسغنوم حجاني حتى زي كنا زلني كم توساخي كولا زدل مالتي حجنتاي اتي رسمت ممانسي انا بزناتك خدخلخ كل سب حجي اكن مسب وطيو كغلط زي كيلالو لاي قالات مالس افلطو كلكاس كتوصو زي تخيل انا حجي كومتاس سجر كم زلني يفلط مالتي حجي كابزي كتبلو صنحكم ግን ብዙሕ ከመሃር ጸኒሕ ሕጂ ገለ ካብኡታት ከጠቅስ እንተኾይነሲ ስሚዕታት ከም ቁጽጻር ዝሕድስ ኣነ ሕጂ ሓደ ግዜ ወላ ንሕዋትና ካብኦም ቁርብ ዝሓይሽ ዶች ከደርጉም ይኸይዱሞ ኣብቲ ዝኸደሉስ እንታይ ይኸውን ብሕርቃን ኣለክምሽ ምዝራብ ክሳዕስ ንኸውን ምክንያቱ እቲ ቋንቋ ኣሎ እቲ ቀዳማይ ነገር ማለት እቲ ኮንፊደንስ ከውደቐካ ዝኽእል ቋንቋ እዩ ካልኣይ ከዓ እቲ ስሚዕታትካ ዘይምቁጻር ምክንያቱ ስርግ ኢልካሲ حسابك ختهب
እቲ ጎረረኻ ሕንቕ ብል ምክንያቱ ስምዒትካ ዘይምቁፅፃር ሓደ ካብቲ ኮንፊደንስ እውን ከጉድለካ ከም ዝኽእል ተማሂረ ኣለኹ ማለት እዩ እቲ ቀዳማይ ኣነ ክብሎ ዝደሊ ግን ኣብዛ ዓዲ እቲ ካልቸር ከምቲ ዝበልና እቲ ባህሊ ሽግር ኣለ እንድዩ እዚ ምክንያቱ ከም ሬስፔክት ኢልና ንሓስበሎ ግን ንዓና ክጠቅም ዘይክእል ማለት እዩ እሳቶም ከዓ ብሬስፔክት ዘይርድእዎ ማለት እዩ እዚ ሕጂ ናይ ባህሊ ሽግር እዩ ስለ ዘለና ኣኽብሮት ገለ ንብሎ ንሱ ሽግራት ኣለና ኣብኡ ኣቴ ሕጂ እቲ ሞያ ኣይኮነን ክዛረብ ኣይክእልን ኣብኡ ምክንያቱ ፌበን እውን ፅቡቅ ጌራ ገሊፃትልና ግን እቲ ቀዳማይ ግን ቋንቋ ነቲ ኮንፊደንስ ናትና ነቲ ርእሰ ምትእማንሲ ቋንቋ ምኽኣልሲ ማዕረ ክንደይ መፍትሒ ምዃኑሲ ክፀቕጠሉ ይደሊ ማለት እዩ ምክንያቱ ጠቂሶምን እዮም ብፍላይ ወጋሕታ እውን ጠቂሳታ ኣብዚ ክትጎፅፅ ፅንሐት ግን ቋንቋሲ መፍትሒ ምዃኑ ክንፀቕጠሉ ክንክእል ኣለና ቋንቋ ከመይ ጌርካ ትምሃር እውን ዝጠፍኣና ኣይመስለንን ማለት እዩ ካልእ ከዓ ካብቲ ናይ ሓወና ኢሳያስ ዝበሎ ሪስኪ ምውሳድ ዝበሎሲ እዚ ሕጂ ኩላህና ተረዲእና ናይ ቃላት ተዘይኮይኑ እምበር እቲ ሪስኪ ምውሳድ ሕጂ ኣነ ሞራ ምንታይ ምገለፅክዎ ንኣብነት ሓደ ንግዲ ዝነግድ ሰብ ቢዝነስ ብዘይ ትምህርቲ ዝኣተዎ ምኻ ኣብዚ ሕጂ ሪስኪ ይወስድ ሓደ ግዜ ምክንያቱ እታ ሪስክ ተዘይወሲዱ ኣይዕወትን ማለት እዩ ሕጂ እቲ ሪስኪ ምውሳድ ኢሉ ምፅዋ ዘሎ ግን ነቲ ንኣብነሲ ነቲ ትገብሮሲ ክልተ ግዜ ክትሓስበሉ ኣለካ ዝብል ከማን ኣሎ ክትሓስበሉ ኣለካ ግን ክትውስን ኣለካ ማለት እምበር እቲ ሪስክ ምውሳድ ሕጂ ናይ ትግርኛ ኣዘራርባ ስለ ዝኾነ ተረዲእና ኣሎ ግን ኣነ ብናተይ በቲ ዝተረዳእኒ ውሳነ ክንውስን ኣለና ግን ክንሓስበሉ ከም ዘለና ግን ንፁር ማለት እዩ ودي خاطر ميسو أنا ودي هو جن بتاعنا كمسكنكم يدلي عجونا عين حما ولا حانتي زي مهار أنت مهارنا يكونون كم تزبلوا ثمالي إكايو ساتهم جن تداليهم مسيم كم زجرم مقبارم بتاعمي كسايو جن كا إكسبرت يكونون إكسبرت كلاتنا هنا إكسبرت عجونا عين حما ناتنا تمكرت الحين المحلالف جن كلاتنا حادث تمكرت سلزي برنا كنت حاجة جزالنا يبل مالك أبزاناي قانقا يا خزارب دلي عني غرماي كم زبلاس حادث قانقا ناي قانقا سجم سلزولسي هو متنكا تناتنا كونفيدنس يتحد نابنت أغربوتاني حق ترجم كيدوسي تقانقا نافلو تقولو ويس كلوز جنبو نافلو تقولوس بسنك غير نجار يعنكس مالوجي أجاب زخنا متورلنا زخنا نجار الكاي كان أبتي positive thinking أبتي أون تاو زخنا تحساس بامنسا تي أبوش تخازر بشكل نجارسي أون تاوي التحساس سبب مقيار عقم متراي مالجي إذا غاب خم يخات جورو أوكي كونكا أبزي أدوش مهارة له هو فرنش مهارة له أنا أبزي بس يحس زلوا درجة عقب خون على مجمع مالجي زي قدس أب كونكا تقرينيا نلعلي كونكا تقرينيا كزارب كله خمان confidence هيك خطف يقبل مغنياتو صبوا غير جليس أيدي جلس كون كونكا دايو بزقبا خاني يتسب كم حلال فول لني إلى خاص بالله ترى أنا يكالو كونكا خاين يقوم بزي قدس كلا يكونكا أيو كونكا خمر راد إمبر ملك فلتة ويك ملك إيه كلا نجرا يكون سلزي تايلنا أنا حسب لنا الصوم يوم سايز زراعه بدلو سبات أبزل له خو درجة مخا خن زغيري له غزي يرم تزخونو تقانقا ناتي كخون ملخ وديلكا أبناتهم تعشمو كتقمت عليك كلاي أنا كم بزح غزي كم زغاط من مالتي إرتراويان مسكال وصعتنيا خنرخب ويكا خنزرارب كلنا يكونن تقانقا كم confidence نازت فعلنا نبل نحنا مس وصعتنيا تات ويكا مسكال سب كنزارب كلنا حادي إرتراون تمسي ناتنا سيلف confidence متن زغود أنا كم استعذبكم نالبات تغاغي خون قليل نصبوا الله تخيبلو نسلت مص زلاكو تخيبلو حجي نايتو قنقا صقم ديكون تخيبلني ويكا كستفن عقني وينا نيجاتيفيتي سلت حسيبا حجي اتامرا بلسي تو قنقا انا عناسي كم ادفانتج رينا زياده كمان حقسنا كونفيدنس نانكوستنا وا انا بوشتي شومان تور وشتا عمد كم عينت قنقا تزاريب سوم تزخون هاي مغبور ويكا ولا سبر بربل بزي قدس قنقا ديكو رجيكم حجي زياسي كم مغنيتا ديكونا ويكا بخمو عينت صوب دبلت حساسوا حاسبنا ديكونا نعنا ندحريت كتملسنا خنحزاز لنا بس زبلو دلو درجه رينا خاني نخدميت كم سبوب سلازي إلكا الكنابي نبتوي أون تاو زغونة حساسوا أبتغ مخام يار مالك
ቋንቋ ስናዓና ፀገም ዝበሃል ይብሉ يغنيلنا يسوع يا زيرا حجنا من تاعت متزلا نتا حفرت تبهال تا حفرت ويك اتا خيبلون اندي اتا اسرنا كل غيزه ولا اي ار ندبلنا سي ቋንቋ نصاب زي كونسي ايناتنا ني خم زبلنا ግን بعقبنا انت دا ክንገልጽ كيلنا ولا እዞም عد حج እንድሕርيخمهم سي وحدات قالات تتزاري كيمسي وخلي غير ابز عد بلو خمس 3 عامات 4 عامات كيمسي 4 عامات كنت ቋንቋ تزارب كمي غير كغلو بلو حج موتيفيت غبرو خاي تابعوها مالتي يا مرا نقولاتكم قدامنا دانك قبلكم دالي نيساس نواجهنا بتعمية مسكنا كم زجيرهم كل نجار يشتي انتجراسيون تبهال ماتنا تقريني انتجراسيون ازياء يا اكي حدا سب ودع على وقت حقي وهم زبل اساس نودع لنا هنتس نودع لنا نبزخ نجار نبتصح قدامنا تهدلنا لون انا كونفيدنس تهدلنا زلو تخكلالو كونفيدنس لنا ودي انا هتسينا ودي انا هنا بزخ نجار نبتصح زلنا مالتي كاليت خاوجح بلاتها خا مصحف هنا تبزح فلابانا كباي جميرك مالتي مصحف تبزحنا جيزه نحنا اب ميغروسنا نتقمل ورقه صحيفنا بان صباحنا متصبر او كالاي صحفنا كذا نفسي جميره مالتي نجز مصحف كا ابت نفسنا مسانا خوم خنجبر جلس ناي بحقي عاب تمرتي اميراتنا ناي بحقي مسدنا بتاع تمرت دس لك اي خبلكم يغني لنا نخبلهم مسدنا يغني لنا سمرت حفتي روتا عدلك بكي روتا خد زارب دلي الله بصحيفات اللي الله مخنياتو كلاتنا تأرسناون بزعوا حسابات كامقلات كساب زخوني حساباتنا هنقلت قالنا مجمرتنا بصراحة مسكنا يفتو نابزي زعدمتني بدحري خاني نوقحتا نيساس بحبران وخلهم إذا حساباتنا حساب كوينو خيترف من صحافة بل هجي كافتي أنا تي تمكرو مالت يعني إشتك أنا مش دشوار حد جمركوا قدمكم ويحسب إندينيري حسيبة رئيس طرف نيري أبتقبار زيرو دحرت أني جزح يحسب مو كافتي جزح زي حسب كوخ أولا حنت زي تكبر أبدأ كان مش دشوار حقن كان سرعة 3 قول يوت شوطو مالتي بدحري نتي إن 3 خاني نفسه مناوي يمقاقلن نتي إنز جبركون تيكي جبران نتي إنز جبركون كاني إكسي جبران دحر شعو تيز جبركون تيكي جبرو دحر تزنبرة بدلة يريو صومن مالتي دحر افتزمت صومن انت إزي جبركو إلى يتجمجامي يوصلوا مالتي حجنا بنت ناي تناتي ناي متحف ناي من باب لوز جيري لرتوتال درجة حجة جميرة شديش ورحة مالتي حجة أفتنا صومن أبسو أب معلتي فرق ساعة دي 5 ساعات بأوديو تسمعونكم كم زي زنقاق حكا كم إن جبركو كفافي لك تصحفوا مش جمركو وتي تريلو مالتي حجي أبزع وقحت اختبرنا أنا حد حسبنا بحكي 100% سرحة خبليلة كم أنت تبغيس كم وسقوم توصيل كي روتي حجي زع تجمركو personal development وسيلة بزناتنا تجرينيا مالتي مارتا إرماس تروبو تمرتي نازخ قبر كمان لمدس لزيت أنا حني أكت مجمرة بتعمل ستريس كوينة دحر كان زوالك كقول فخما قراري بانيرة مالتي دحر لمدس لزيت أنا حكيو مسألة النجل موركس تاكو قبرو لمس جمركو سارح اللي تعب حكي مالس كتو قبروس بقيعي أجلس أجي أعمل تحدثها وقحتان ده متحفسي تارع له خبليلي ክቡራት ተኸታተልቲ መደብ ሬድዮ ብርሃን ንኹሎም ኣብዚ መደብ እዚ ዝተሳተፉን ነዚ መደብ ዘዳለውን ብሽምኩም እናመስገና ንሎሚ ኣዳሊናዮ ዝነበርና ትሕዝቶ ኣብዚ ንዛዝም ዝመጽእ ወርሒ ብኻልእ መደብ ክሳብ ንራኸብ ኣብ ዘለኹሞ ሰላምን ጥዕናን ንምንያልኩም
بعلمي أنا بعلمي أنا